ካብ ጭንቀት አድሕንካ ናብ ጽቡቕ መንገዲ አምጻአና እግዚአብሔር ንስተአስሩ መፍታሕ ይህብ እዩ እግዚአብሔር ንዓይነ ስውራን ድማ መርአይ ንስተስአኖም ድማ ልቦንኦም ክበርህ ይገብር እዩ እግዚአብሔር ንዝጠመዩ ዕንጋለ ይህብ እዩ እግዚአብሔር ቱ ሰማይን ምድርን ዝፈጠረ እግዚአብሔር ታይዲ ዝበለ ዳዊት ካብ ጭንቀትን ምድሓን ታይዲ ዝበለ አንሳኢኹ አእይንትየ መንገለ አድባር እምአይቴ ይምጻ ረድኤትየ ሰም ሃበ እግዚአብሔር ዘገብረ ሰማየ ወምድረ አዒንተይና እምባቆላ ሓበልኩ ረድኤተይ ካበ እዩ በልኩ ረድኤተይ ካበ እግዚአብሔር እዩ እቲ ካብቲ ሰማይን ምድርን ዝገበረ ኢሉ ዝመሎ ዛጓለይ በይንኸይ ትጨነቂ በይንኸይ ይጽበብኪ ንአምላክ ካብዮ እወ ጎይታይ ንስኻ ተልዕሎ ትኽእል ኢኻ እወ ጎይታይ እንታይ ድያ ዝገበረት እታ ሓንቲ መበለት አውዶክስያ መሬታ ገቢታቶ ወሲዳቶ እንታይ ድያ ዝገበረት መፍትሒ ናብ እግዚአብሔር ከቅርበላ ናብ ቅዱስ ዮሐንስ እኮያ ዝኸደት ፓትርያርክ ቅዱስ ዮሐንስ ናብኡ ያኮ ዝኸደት አቦና እንዳነብዕት ረኺብዋ ቅዱስ ዮሐንስ እንታይ ኮንክ ዛጓለይ ትነብዒ እንታይ ኮንክ ክብላ ከሎ አቦዬ መሬት ገቢታቶ አውዶክስያ ንግስት መሬት ገቢታቶ አውዶክስያ ንግስት ናብ ወሲዳቶ አነ ዝሓድር በአ ጥራሕየ ክነብር ዝኽእል ከበአየ ካብ ጥሜተይ ዝዕንገል በአየ ስለዚ ወሲዳቶ ምስ በለት ከክንደአ ኮይኑ ናብ እግዚአብሔር ጸሎት ተቀሪቡ ቅዱስ ዮሐንስ ከክንደአ ኮይኑ ድማ ምስታ ንግስቲ ኮይኑ ተዘራሪቡ ንሳ ካብ ንብዓታ ክትጽናዕናዕ አጽናዕኒዕዋ ኸይዲ እዩ ስለዚ በይንኺ ኣይትጸበቢ በይንኺ ትጨነቂ በይንኺ ትተሃወኺ በይንኺ ዓለም ትመልእየና መሰለክ በይንኺ ኣይትንብዒ ንብዓትካ ሓብስ ምቕንዕ በለ ናብ እግዚአብሔር ይረአይክ ደሎ ኣይረአይክን ኣሎ ኣብ መስቀል ተሰቂሉ ውዒዶሙ ናፍሰሰ ይረአይክን ኣሎ ጸሚኤና ለድምጾ ይስማዓክን ኣሎ ንምስማር ኢዱ ንምስቃል ክዘርግሕ ከሎ ኣይረአይክን ኣሎ እግሩ ክችንከር እግሩ ክውጋእ ከሎ ኣይረአይክን ኣሎ ኣብ ርእሱ ኣክሊል ዕሾኽ ክንበሮ ከሎ ኣይረአይክን ኣሎ ስለመን ይኸውን እሱ ስለንባዕሉ ስለነን ዓይን ንዓኽሙ እዩ ካብ ጭንቀትናን ካብ ሞትናን ንምድሓን ካብ ስድደትና ንምምላስ ካብ ሞት ንምድዓል ካብ ጥሜትን ዕርቃንን ንምድሓን ስለንሓና እዩ ውዑይ ደም ዘፍስስ ዘሎ ወደ ጭንቀት ገዲፍካ እግዚአብሔር ከም ኢኻ ተምልኽ ከመይ ከተምልኽ እዩ ዛጓለይ አምላኽ አቦኺ ምሳኸ ድዩ ትሪአኒ ኣለኻ ኢኻ ሕማቕ ኣይገብሪ ጎይታይ ትሰምዓኒ ኣለኻ ኢኻ ሓሳብ ሂበካ እየ ሸኽመይ ተሸኪምካ ኢኻ ኣይጭንቕን ጎይታይ ስለ ዝበልዖን ስለ ዝሰትዮን ኣይጭንቕን ምናን እስራኤላውያን ዘውረድካ ንስኻ ኢኻ ሕብስቲ ዘበርከትካ ንስኻ ኢኻ ካብ ከውሒ ማይ ተፍልቕ ንስኻ ኢኻ ስለዚ ስለ ሓንቲ ነገር ኣይጭንቕን እየ ኮታስ ቤተይ ኣብ ከውሒ ሰሪሐ ፈቃድካ ክፍጽም ናይ ብሓቂ ኣቦይ ክብለካ እምበር ብኣንደበተይ ኣቦይ ክብለካ አይደልን ነፋስ ነፊሱ ሕጁ ዝናብ ዘንዩ ቤተይ ከፍርሰለ አይደልን ኣብ ከውሒ ክሕነጽ እየ ዝደሊ ኣብ ሓሸዋ ክቕመጥ አይደልን ኣብ ደብረ ታቦር ኮይነ እግርኻ ብርሃን ክኸበርህለ እየ ዝደሊ በታ እግሪ ኣርድእትኻ እግሪ ደቀ መዛሙርትኻ ዝሓፀብካላ አይዲኻ በኣ ትሕትና ገይረ ኣነ እውን እግሪ ሓፍተይን ሓፂበ ትሕትና ክፍጽም እየ ዝደሊ ጾመይ ክትሕወስ ጸልየ ጸሎተይ ክትሕወስ ተጓዒዘ ምስ ኣብ መንገደይ ንስኻ ትህሉ ኣክሊለይ ክትኸውን ብርሃነይ ክትኸውን ጎይታዬ ንኣኻ ሒዘ ካብ ጭንቀተይ ክድሕን እየ በሊ ዛጓለይ ኣይትጨንቁ ብሓቂ ብለኩም ኣለኹ ብሓቂ እየ ዝብለኩም ዘለኹ እስኪ ዛጓለይ ትክክለኛ ዝደልኽዮ ነገር ናብ እግዚአብሔር እስኪ ብልቢ ምንም ከይሓውስኪ ከይተጠራጠርኪ እስከ ቀርብሉ ከያበክ ተተመሊሱስ ትርእዮ ክትርእዮ ሽዑ ክትርእስ ብንጹህ ልብኻ ሓሳብካ ከይድኻ ንእግዚአብሔር ብልካ እስከ ተመለስ ተዘይሂቡካ ሻዕ ተዘይመልስልካ ብሓቂ ሙሉእ እየ ዝኣምኖ ጎይታይ ኣነ ኣብኣ ኸለኻስ ተዘይሂቡካ ኣብኡ ኸለኻ መንገድኻ ናቀረፈ እናሰርሐ ዝደንጎየ ዝመስለካ እንተኾይኑ ኣይ ደንጎየ ንዓና እዩ ዘስተኻኽል ዘሎ ንዓና እዩ ዘሞቻች ዘሎ አንታ መንእሰይ ኣይትጨነቕ ህይወትካ እግዚአብሔር ይፈልጦ እዩ ህይወትካ እግዚአብሔር ይፈልጦ እዩ ፈጺምካ ብኸንቱ ክትቕመጥ አይደለን እዩ እሱ ግን ቀረብናኡ ኣብ ርሑቕ ኮይንካ ኣብ ደገ ይትድለዮ ኣብ ውሽጥና ኣሎ ምሳና እዩ ዘሎ ክርስቶስ ኣብ ርሑቕ ከም ዘሎ ይትሕሰብ ትዝቀደሶ ዝባርኾ ሰውነትካ ዝቀደሶ ዝባርኾ ሰውነትኪ ንዑ ኣውፍዮ ንዑ ይኹን ንኻልእ ኣይኹን ብሓጢኣት ኣይውደቕ ኣይትመለስን ድሕሪ ዛጓለይ ጽቡቕ በርቲዕኺ ንቅድሚት ከይድኺ ነርኪ
ندحريت يتملس ندحريت يتملس ناصوم كان صلخ نيركا بحنت نشتن عنكفات ندحريت يتملس حشوخ فرخه شمتيطو يترفو خوحي حررنا تطقعو اغلخ يدرقو اب منقدي وديكا كله زدبريكا كله زقرصكا يتخون اب سناي مريت ودق اب لبنا خدما سناي حساب يودق يمصا تردى بتوكلنيا رديت كد املاح طعم يبل املاح كبر يبل እግዚአብሔር ጥራሕዩ አምላኽ በል ሓደ እምነት ሓደ ሃይማኖት ሓደ አምላኽ ሓደ ጥምቀት በል ከምዚ እዩ ሓደ አምላኽ ሓደ ጥምቀት ሓደ እምነት በል እዚ መንገዲ ዙይና ኩሉ ሕሲ ገብረካ እዩ ጳውሎስ ነዚ ተዛሪቡ ማቴዎስ ድማ ከምዚ ኢሉ ባኡ እንተ ጸባብ አንቀጽ በታ ጸባብ መንገዲ እተው ናብ ህይወት ትወሰድ ጎዳና ንሳያ በተሰፊሕ መንገዲ ግን አይትኸዱ ብዙሓት ይኸዱ ወይም ናጥፋት እዩ እግዚአብሔር ብርሃን እዩ በተ ብርሃን ተመልከት እግዚአብሔር ኃይልን ጉልበትን እዩ ትጉልበት ንሱን ዓኻውን ይኾንካ ኣብ ቅድመኻ አራዊት ምንም አይኮኑን ኣብ ቅድመኻ ኃጢአት ምንም አይኮኑን እግዚአብሔር ምሳኻ እንተቆይኑ ተዘይተጨኒቅካ ሁሉ ኃይል ለካ እዩ እስኪ ጳውሎስ ማዓዮ ሁሉ ብዝህበኒ ሁሉ ብዝገበረለይ ብጎይታይን በመድኃኒተይን ኢየሱስ ክርስቶስ ኩሉ ኽእለየ እኮ ዘለ ኩሉ ከዓለኒ ኩሉ ሰርሕ ኸልየ አይጭነቕ ስለሓንቲ ነገር አይጭነቕን እኮ ዘለ ኣብ ባሕሪ እኮ መርከብ ኮይኑ ተቐሚጡ ነይሩ እዩ ብጥምየት ኣሕዋተው ቆላና ኣብ ከተማን እኮ ብዙሓት ሲየምሉ እዮም ከጠፍእ ብሓጡር ወሪዱ እኮ ናብ ካልእ ቦታ ኸይዱ እዩ ንኽቕተል እኮ ብዙሕ ተገይሩ እዩ ሓደ ጎደለ ናበል እኮ ብዙሕ ግዜ ተገሪፉ እዩ ግን ስለሱ ምንም አይጨነቐን ዘሕስበኒ ስለ ቤተ ክርስቲያንን ስለ ህዝበ ክርስቲያንን እዩ ይብሉ ስለዚ ክሕስበና ዝኽእል ጽባሕ ንዝህበና ህይወት ጎይታ እምበር ኣብዚ ምድሪ ብዘሎ ኣይኮነን ክንጭነቕ ዘለና እዚ ዘመን እዚ ብዙሓት ሓሰውቲ ነቢያት ዝፈረይሉ ዝበዝሕሉ እዩ ክርስቶስ ዘይረኸብዎ ክርስቶስ ረኺብናዮ ኢየሱስ ክርስቶስ ዘይፈልጥዎ ኢየሱስ ክርስቶስ ንፈልጦ ኢና እንዳበሉ ብዙሕ ናይ ሓሰት ትንቢት ዝዛረብኮ መሊኦም እዮም ማንም ከይስሕተኩም ተጠንቀቑ ብዙሓት ብሽመይ ኣነ ኢየሱስ እየ ናበሉ ክመፁ እዮም ብዙሓት እውን ከስሕቱ እዮም ተተኻኢልዎ ምስ ነቶም ዝተመረፁ እኳ ንምስሓት ትእምርትን ተኣምራትን ክገብሩ እዮም ኮይ ዝበለ ተሓሳብ እዚ ተረዲእና ስለ ሓደ ነገር ንጭነቕ ዘይኮነስ ክንጭነቆ ዝግባአና ስለ ህይወትና እዩ ምስ እግዚአብሔር ተራኺባ ድያ ነወስኺ ህይወትካ ምስ እግዚአብሔር ተራኺባ ድያ ህይወትክ ምስ እግዚአብሔር ተራኺባ ድያ ከምቱ ሲም ካርዲ ናብ ቆፎ ኣትያ ኔትወርክ ተዘይሃልይዎ ህይወት ዘይብላ ናትና ህይወት ወፅያ ድያ ካብ እግዚአብሔር ኢድና ምዝርጋሕና ብጸሎት ገዲፍና ይድና ኣብ ጭንቀት ዲና ዘለና ኣይትጨነቁ ኩሉ ነገር ማዕበል መሲሉ መጽዩ ኤርትራ ባሕሪ ኤርትራ እስራኤላውያን ክሸግሩ ከለውኮ ተባሕሪ ቅድሚኦም ዝርግሕ ኢሉ ይጸንሕ ነይሩ ተሓስቦ ከለኻ እኮ በዚ ባሕሪ እዚ ክሰግር ይልካ ኣይተሓስብን እግዚአብሔር ከልዕሎ ከሎ ግን ብሓደ ግዜ ተባሕሪ ዝነበረስ ከም መንገዲ ገይሩ ደመና መጽለሊ ገይሩ እኮ እዩ ዘሳገረ ስለዚ ስለ ሓደ ነገር ምጭናቕ ጥራሕ ተሪፉ ሓሳባትና ኩሉ ንእግዚአብሔርና ኣቦ ኩሉ መንእሰይውን ኣቦውን ኣደውን ኣይትጨነቁ ከምዚ እኮ ሓሳብ ዝመጽ ዘሎ ከምዚ እኮ ዝበሃል ዘሎ ወኽበሃል ከእል እዩ ጎይታ ሚል እኮ እዩ ውግእን ወረውግእን ክትሰምዑ ኢኹም ወረውን ሰምዒኹም ውግእውን ሰምዒኹም ግን ኣይትደንግጹ ኣይትሰንብዱ ገና እዩ እዩ ዘለ ኣይትሰንብዱ ንኣምላኽ ዝኣመን ሰብ ብዙሕ ወዓታት ብዙሕ ሓውታት እንተመፀ ኣይጠፍእን እዩ ጥራሕ ምስ ኣምላኽና ብፍቅርን ብጸሎትን ብትሕትናን ኢና ክንነብር ዘለና ኣቀዲምና መንግስቱ ክንደልል ይግባእ ኣቀዲምና ሓሳብ ጎይታ ኣገልግሎትናስ ከይንቀፍ ምእንቲ ንኣገልግሎትና ክነጽብቕ ኣለና ከምቲ ጳውሎስ ብርሃን ምስ ጸላም ሕብረት የለን ሓቂ ምስ ሓሶት ኣይሓብርን ክርስቶስ ምስ ቤልሆር ኣይሓብርን ናይ ክርስቶስ ቤተ መቅደስን ናይ ዳጎን ናይ ቤልሆር ቤተ መቅደስን ሓደ ይኮነን ናይ ነበይኑ እዩ ብርሃን ብርሃን እዩ ጸላም ጸላም እዩ ሓቂ ሓቂ እዩ ሓሶት ሓሶት እዩ ህይወት ህይወት እዩ ሞት ሞት እዩ ስለዚ በዚ ህይወት እዚ ከይተጨነቕና ከይደንበር ስለ ሓንቲ ነገር ክንጭነቕ ይብልና ተጨኒቅካ ናብ ቦታ ስለ ዝኸድካ ጥራሕ ኣይኮነን ዝድሓን ንኣምላኽ እግዚአብሔር ኣብ ዘለኻ ካሉ ክባርኸካን ክቅድሰካን ከም ዘለዎ ጎይታዬ ህይወተይን ነፍሰይን ስጋይን ንዓኻ ይበካ እየ
ማንም አባይ ዝመጽ ነገር እንተል ይኮን ንስኻ አስተኻኸለለ ተልካዮ በል ተስሪዮ በል ዛጓላይ ኽትሪዮ አምላኽ እንደየናይ ወሃብን መማዕረግን ካብ ብዙሕ ነገር ዘድሕንን ምዃኑ ኽትርኢ ምንት ካብ ዘይ መንባርና መንባር ዘምፀና መንዲ ከምዚ ገይሮ ማዕሪጉ ዝፈጠረ አምላኽ እግዚአብሔር ካብ ፈቃዱ ተዘይወፂና ከም ገይሩ ክገድፈና ይኽእል ንመን ኢልዎት መንግስቱ ንዓና እኮ እዩ ጥራሕ ግን ምስ እግዚአብሔር ኮይና ክንነብር ካብ ጭንቀት ክንወፅእ ብናትና ሓይሊ ዝምላእ ነገር የለን ብናትና ቅልጽም ዝምላእ ነገር ጥራሕ የለን ንሕና ንሰርሕ እግዚአብሔር ይባርኽ ንሕና ነፍሪ ነብዝሕ ንሱ ድማ ንሱ ሰራሕናዮ ይበርከተልና ዓለም ብምሉእነት ድሕን ትኽእል ድማ ብእግዚአብሔር እያ እምበር ሞት ሓዚላ እያ ትመጽእ ዓለም ተሓደ ምስ ተሓደ ክበኣስ ከሎ ደስ ይዝላ ሰብ ክጭነቕ ከሎ ደስ ይዝላ ንምንታይ ጭንቀት ናይ ተስፋ ምቁራጽ ናይ መጨረሻ ህይወት ስለ ዝኾነ ኣብ ጭንቀት ተውጽሖ ተኮይና ብገራ ናብ ተስፋ ምቁራጽ ስለ ተውጽሖ ባዕሉ ንኽመውት ስለ ትገብሮ ናብ ሓዊ ንኽኣቱ ስለ ትገብሮ ናብ ገደል ንኽጸድፍ ስለ ትገብሮ ምስ ሰብ ክበኣስ ስለ ትገብሮ ምስ ሰብ ክቀታተል ስለ ትገብሮ ናብ ጭንቀት ተውጽሕሉ ሰይጣን ሰብ ይሕጎስ እዩ ስለዚ ሰይጣን ክሕጎስ የብሉን እግዚአብሔር ክሕጎስ ኣለዎ ካብ ማንም ዓለም ጭንቀትን ሓሳብን ወፂና በፈቃድን